بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንኪሳር ዘወራ ሕዳር ዕለት 19 ወርሓዊ በዓሉ ናይ ቅዱስ ገብርኤል ኣቦና እዩ። በረኸቱ ረድኤቱ ምስኩላትና ይውዓል ኣሜን። ስንኪሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወላዲት ኣምላኽ ቅድስት ድንግል ማርያም ኣደይ ልሳን ኩነኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱሳን ባኮስን ወሰርጊስን ቅዱስ ሰርጊስን መሓዝኡ ቅዱስ ባኮስን ኣብ ውሽጢ ግዝኣት ንጉስ መክስሚያኖስ 284 ክሳብ 305 ናይ ሓይሊ ጾር ላዕለዋይ በዓል ስልጣናት ነበሩ። ንጉስ ከሓደ እዩ ነይሩሞ እዞም ክልተ ቅዱሳን ብጎይታና ዝኣምኑ ክርስቲያን ምዃኖም ግን ኣይፈለጠን ነበረ። እምነት ናይቲ ንጉስ ዝኽተሉ ኩፋኣት ከይዶም ድማ ንንጉስ መክስሚያኖስ ዝሸምካዮም ንሰርጊስን ንባኮስን ብናትካ ኣማልኽቲ ዘይኣምኑ እዮም ኢሎም ነገርዎ እሞ እዞም ክልተ ቅዱሳን ድማ ክርስቲያን ብምዃኖም ተወንጂሎም ኣብ ቅድሚ ንጉስ መክስሚያኖስ ቀረቡ። ንጉስ ድማ ንኣማልኽተይ ስገዱ ምስ በሎም ንሳቶም ድማ ንሕናስ ንሰማይን ምድርን ዝፈጠረ ንሓቀኛ ኣምላኽ ኢና እንምልኽ ንናትካ ዝረኸሱ ጣዖታት ኣይንግዛእን በልዎ። ንጉስ ድማ ንትእዛዙ ከም ዘይተቐበልዎ ምስ ፈለጠ ኣብ ልዕሊ ሰብነቶም ዓብይ ስቃይ ኣውረደሎም። ሰብነቶምን ክሳዶምን ብሰንሰለት ኣሲሩ ኣብ ኩሉ ከተማ እናገረፉ ኣዘሮም። ንጽባሒት ድማ ንኣማልኽቱ መታን ክሰግዱ ደጊሙ ኣዘዞም። ንሳቶም ግን ፈጺሞም ኣይፈርሑን ኣይተቐበልዎን ድማ ድሕሪዚ ኣሰቃዩ ክቐትሎም ናብ ምብራቃዊ ናብ ናይ ሶርያ ገዛኢ ናብ አንጢያኮስ ለኣኾም። ንጉስ አንጢያኮስ መጀመርያ ነቲ ስልጣን ዝረኸቦ በዞም ክልተ ቅዱሳን ስለ ዝነበረ ሕጂ ብምስዳድ ናብኡ ኣብ ዝመፁ ግዜ ኦ ረዳእተይ ዝኾንኩም ኣቦታተይ ኣነ ሳብ ልዕሊኹም ሓንቲ ክፉእ ነገር ክገብር ኣይደልን እየ። ነገር ግን ንናይ ንጉስ ትእዛዝ ብምቕባል ንምንታይ ብሂወት ኣይትነብሩን ዘይትቕበልዎ ንትእዛዙኸ ስለምንታይ ትተሓላለፉ በሎም። ቅዱሳን ዝኾኑ ሰርጊሱን ዓርኩባኮስን ድማ ንዓና ሂወትና ክርስቶስ እዩ ስለ ስሙ ኢልና ወላ እንተሞትና መትረፊ መንገድና እዩ በልዎ። ኣብታ ግዜ ድማ ንጉስ አንጢያኮስ ሓሪቑ ንቅዱስ ሰርጊስ ኣሰሮ። ንቅዱስ ባኮስ ግን ጽኑዕ መህረምቲ ምስ ኣህረሞ ኣብ ክሳዱ ከቢድ እምኒ አንጠልጢሉ ኣብ ውሽጢ ሩባ ኤፍራጥስ ደርበዮ። እዚ ሰማዕት ኣቦና ድማ ንቅድስቲ ነፍሱ ንእግዚአብሔር ኣሕሊፉ ሃበ። እግዚአብሔር ንናይ ቅዱስ ባኮስ ስጋኡ ሓልዩ ናብ ወደብ ኣብጽሖ። ኣብ ቀረባ እቲ ወደብ ድማ ብገድሊ ተጸሚዶም ዝነበሩ ማማን ባባን ዝበሃሉ ክልተ ባሕታውያን ነበሩ እሞ እግዚአብሔር ንመልኣኹ ናብኣቶም ልኢኹ ከይዶም ንናይ ቅዱስ ባኮስ ስጋ ናብ በዓቶም ክወስድዎ ኣዘዞም። እቶም ባሕታውያን ድማ ከምቲ ዝተኣዘዝዎ ከይዶም ንናይ ቅዱስ ባኮስ ስጋ ኣናብስትን ትኻልን ለይትን መዓልትን እናሓለውዎ ረኸብዎም። እዞም ኣራዊትን እንስሳትን ብዘይካ ስጋ ሰብ ካልእ ዘይምገቡ ክኾኑ ከለው ነገር ግን ንናይ ቅዱስ ባኮስ ስጋ ብሓይሊ እግዚአብሔር ሓደ መዓልትን ለይትን ክሕልዎ ጸንሑ። እቶም ባሕታውያን ድማ ብምግራም ንናይ ቅዱስ ባኮስ ስጋ ወሲዶም ብዓብይ ክብሪ ኣብ በዓቶም ኣቐሚጦም ቀበርዎ። ንንጉስ ሰርጊስ ግን ንጉስ ኣብ ውሽጢ እስር ቤት ምስ ኣሰሮ ንኣእጋሩ ብናይ ሓፂን ሽንካራት ሸንኪሩ ብኣፍራስ እንዳጎተቱ ሩጻፋ ናብ እትበሃል ሃገር ወሰድዎ። ኣብኡ ኣብ ዝበጽሑ ግዜ ድማ ብዙሕ ምሳስ ሰቐይዎ ክሳዱ ብሴፍ ቆሪጾም ምእንቲ ክቐትልዎ ንጉስ ትእዛዝ ኣተሓላለፈ። ንናይ ቅዱስ ሰርጊስ ኣእጋር
ብምሽንካር ሸንኪሮም ኣብ ኣፍራስ ኣሲሮም ክወስድዎ ከለው ደሙ ኣብ ልዕሊ መሬት ከመይ ይፈስስ ነበረ። ኣብ መንገዲ ድማ ሓንቲ ድንግል ጎርዞ ንቅዱስ ሰርጊስ ምስ ረኸበቶ ማይ ኣስተየቶ። እዚ ቅዱስ ድማ ንስጋይ ምእንቲ ክትወስዲ ክሳብ ሩፃፋ ተኸተልኒ ምሳይ ንዕናይ በላሞ ተኸተለቶ። ናይ ንጉስ ጭፍራታት ድማ ከም ዝተኣዘዝዎ ሩፃፋ ኣብ ትበሃል ሃገር ምስ በፅሑ ንቅዱስ ሰርጊስ ብዙሕ ምሳስ ሰቀይዎ ኣብ መወዳእታ በዛ ዕለት በዛ ልሙዓንቲ ክሳዱ ብሴፍ ቆረፅዎ። እሞ ናይ ሰማዕትነቱ ፍጻሜ ኮነ። እታ ጎርዞ ድማ ናብዚ ቅዱስ ቀሪባ ብናይ ፀጉራ ባዘቶ ወይ ከዓ ዳህሰሰቶ ካብ ክሳዱ ንዝፈሰሰ ደሙ ተቐብአት። ወርሓት ስደት ክሳብ ዛሕካሓል ዝሓልፍ ድማ ንስጋኡ ብክብሪ ኣቐሚጣ ክትሕልዎ ነበረት። ድሕሪኡ ውቅብቲ ቤተ ክርስቲያን ሰሪሖምሉ ንናይ ቅዱስ ሰርጊስ ስጋ ኣብ ውሽጣ አንበሩ። ካብ ስጋኡ ድማ ብዙሕ ኣደናቂ ተኣምራት ተፈጺሞም ተራእዩ። ካብ ስጋኡ ድማ ሽታኡ ብጣዕሚ ጥዑም ዝኾነ ናይ ጨና ዘይቲ ይፈስስ ነበረ። ቤተ ክርስቲያኖም ድማ በዛ ዕለት ተቐደሰ። ናይ ቅዱስ ሰርጊስን ናይ መሓዛኡ ቅዱስ ባኮስን ረድኤት በረኸቶም ይሕደረና፣ ብጸሎቶም ድማ ይምሓረና አሜን። ዕለት ሕዳር 19 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሰርጊስ ሰማዕት፣ ቅዱስ ቴዎፍሎስ ሰማዕት፣ ቅዱሳን ጴጥሪቃና ደማሊስ፣ ቅዱስ በርተሎሜዎስ ሐዋርያ ልደቱ። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ አቡነ ኣብየ ጊዜ ጻድቅ፣ አቡነ ስነ ኢየሱስ፣ አቡነ ዮሴፍ ብርሃነ ዓለም፣ ቅዱስ ይምርሃነ ክርስቶስ አሜን። ጸሎቶም በረኸቶም ይሕደረና፣ ካብ ፍቅሪ ቅዱሳን ኣይፍለና። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕምብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ አሜን አሜን ወአሜን። ወሉ ካብ ዘንበብኩ ካብ ዘውደቕኩ ቃል ኮነ ዜማ ብኣፈ ቅዱሳን ትጓን መላእክት ተኣረመለይ አሜን ወአሜን። ወሉ ኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላድነነ ወባልሃነ ኩሉ እኩይ መዚአከ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።